ሰላም ሰላም ብሩኻት ናይዚ መደብ ዝተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ እግዚኣብሔር ይባርኩምን ይሓልኹምን። ሰላም ኣምላኽ ምስ ነፍሲ ወከፍኩም ብውሽጥን ብደገን። ኣሜን። ሎማዓንቲ ናብ ጸረ ክርስቶስ ዝወስዱ ኣርባዕተ ስጉምትታት ብዝብል ካብ ቃል ኣምላኽ ክርኢ ኢና። እዚ ዘለናዮ ዘመን ካብ ክርስቶስ እናረሓቐ ንጸረ ክርስቶስ ዝሻባሸብ ዘሎ ወለዶ ኢና ዘለና። ብፍላይ እቶም ሚሌንያል እትበሃሉ ድሕሪ 2000 ዓመተ ምህረት ዝተወለድኩም፣ ኣብ ሓደ ጉጉይ ፍልስፍና፣ ኣብ ሓደ ጉጉይ ሕብረተሰብ ተዓብዩ ዘለኹም፣ ኣቕጣጫኹም ዝሰኣንኩም፣ ካብ ወንጌል ዝረሓቅኩም፣ ቅድሚኡ ዝተወለዱ ድማ ዘርከቦም ዓለም እናሰዓረረት፣ እናተባላሸወት፣ እናወደቐት፣ ቤተ ክርስቲያን ከዓ ካብቲ ሓቂ እናዘንበለት ኣብ ትኸደሉ ሰዓት ንጸረ ክርስቶስ ዝሸባሸብ ዝበዝሓሉ ዘመን ኢና ዘለና። ሰብ ንጸረ ክርስቶስ እናተዳለወ እዩ ዘሎ። ርእስኻ ክዳንካ ጠርንፍ፣ ሓሉ። ስለዚ ናብ ጸረ ክርስቶስ ዝወስዱ ኣርባዕተ ስጉምትታት ሲ እንታይ እንታይ እዮም? ካብ ቃል ኣምላኽ ክርኢ ኢና። ኣብዚ ኸይትህሉ ርእስኻ መርሚርካ፣ ርእስኻ መርሚርክሲ ነፍስኻ ድሕን እብለካ ኣለኹ። ንጸሊ እምበኣር እግዚኣብሔር ክዛረበና እዩ። ክፍሊ ንባብና ካብ ቆሎሴ ምዕራፍ 1 ባ ምዕራፍ 2 ካብ 8። ከም ናይ ክርስቶስ ዘይኮነስ ብልማድ ሰብ፣ according to the tradition፣ ከም ምህሮ ቁልዕነት እዚ ዓለም እዚኣ መናፍስቲ ናብ ዓለም ወፂኦም ዝምህርዎ ዘለዉ ከምኡ እዩ ዘስምዕ ኣብቲ በኹሪ ጽሑፍ። ኣብቲ በኹሪ ጽሑፍ እንታይ እዩ ዝብል መሲልኩም? ብእንግሊዝኛ ጽቡቕ ገይሩ ጽሒፍዎ ኣሎ። እንታይ ኢልዎ ኣሎ? "Beware lest anyone cheat you through philosophy and empty deceit, according to the tradition of men, according to the basic principles of the world" ይብል። ብፍላይ ኣብ ኒው ትራንስሌሽን፣ ኒው ሊቪንግ ትራንስሌሽን፣ "Don't let anyone capture you with empty philosophies and high-sounding nonsense that came from human thinking." ኣእምሮ ሰብ ዘጥረዮ ዝወለዶ፣ "and from the spiritual powers of this world." ኣብ ዓለም ዝሰርሑ ዘለዉ ሰይጣን ዘዋፈሮም መናፍስቲ ይብል። ኣብ ካልእ ጽሑፋት ከ፣ "Through hollow and deceitful philosophy, which depends on human tradition and the elemental spiritual forces of this world." NIV። ስምዑ፣ ከም ናይ ክርስቶስ ዘይኮነስ ብልማድ ሰብ፣ ከም ምህሮ ቁልዕነት እዚ ዓለም እዚኣ፣ ብጥበብ ዓለምን ብኸንቱ ምጥባርን ሓደ እኳ ከይማርኸኩምሲ ተጠንቀቑ። ኣብኡ ብዘሎ ምልኣት መለኮት ብስጋ ሓዲርዎ እዩ እሞ፣ ንሱ ርእሲ ኩሉ ሕልቅነታትን ስልጣንን እዩ። ንስኻትኩም እውን ብኡ ተፈጺምኩም ኣለኹም ይብል። ቆሎሴ ምዕራፍ 2 ካብ 8 እስካብ 10። እግዚኣብሔር ክዛረበና እዩ እሞ ንጸሊ። ኣቦ፣ ኣብ ሽጉርቲ ዝተቐርደዶ ክሽነ ዝኣተወ ብደገ መጺኡ እቲ ጽሩይ ኣየር ከስተንፍስ ጸኒሑ፣ ነቶም ኣብ ክሽነ ዘለዉ ብናይ ሽጉርቲ ጨና ተዓብሊኾም ከለዉ ዘይፍለጦም ጽቡቕ የለኹምን ከም ዝብሎም፣ ሎሚ ድማ እዚ ኣብ ፍልስፍና ናይ ኤውሮጳን ሓሶት ትምህርቲ ካብ ቤት ትምህርቲ ጀሚሩ ዘደንቆረ ዓለም ፍላስፋታት ዝዘርግሕዎ፣ ኣጋንንቲ ዘዋፈርዎ፣ ምህሮ ኣጋንንቲ፣ ናይ ሸይጣን ፍልስፍናታት ብብዙሕ መንገዲ ናብ ዓለም ወፂኡ፣ እቲ ዝውለድ ብኡ እናዓበየ፣ ብኡ ንዕኡ እናሰተየ፣ ንዕኡ እናስተንፈሰ ዝዓቢ ዘሎ፣ ናብ ጸረ ክርስቶስ ገጹ ይኸይድ ከም ዘሎ ፈሊጡ፣ ሎሚ ርእሱ ኸድሕን፣ ካብዚ መኹባዕቲ እዚ ርእሱ ኸውፅእ፣ ከም ሰኽራም ንፋስ ፍሽፍሽ ምስ በለ ናብ ልቡ ዝምለስ፣ በዚ ቃልካ እዚ ንፋስ ህይወት፣ ትንፋስ ብርሃን ክትልእከሎም ብሽም የሱስ ክርስቶስ እጽሊ ኣለኹ። ወኣምላኽ ኣጸቢቑ ኣሸጋሪ ዘመን ኢና ዘለና እሞ፣ እቲ ዝሰምዕ የስተውዕል። ኩሉ ክብሪ ድማ ንዓኻ ክኸውን፣ ዝድሕኑ ሰባት ከዓ ክርከቡ፣ ካብቲ ርኹስ ከይትንክዩ፣ ኣእዳዎም ክጥርንፉ፣ ርኹስ ኣይተንክዩ ጽሑፍ እዩ እሞ፣ ክትረድኦም እጽሊ ኣለኹ። በዚ ኩሉ ንስኻ ክትከብር ብሽም የሱስ ክርስቶስ። ንሕና እውን እምነትና ሓሊና ክሳዕ መወዳእታ ርእስና ክሳዕ ሞት ክንስዕበካ ክትድግፈና ጽሊ። ካብ ዘለኣለም ንዘለኣለም ስምካ ይባረኽ፣ ብኢየሱስ ስም ኣሜን። ስምዑ፣ ምድሪ ኤውሮጳ ትጸልመተ ስፍራ እዩ። ምድሪ ኣሜሪካ እናጸልመተ ዝኸይድ ዘሎ ዓዲ ኣጋንንቲ እዩ። ብዘላ ዓለም በቲ እኩይ ተታሒዛ ኣላ። ኣበይ? ቀዳማይ መልእኽቲ ዮሃንስ 5:19። ብዘላ ዓለም በቲ እኩይ። እቲ ካብ ኣምላኽ ተወልደ ዘበለ ግና ርእሱ ይሕሉ እዩ እምበር፣ እቲ ካብ ኣምላኽ ተወልደስ ሓጢኣት ከም ዘይገብር ንፈልጥ ኢና። እቲ እኩይ ከ ኣይትንክዮን እዩ። ፍቕዲ 18፣ ሓምሻይ ምዕራፍ። ዲያብሎስ ከይትንክየካ ብኡ እመን። ካብኡ ተረፈ ብዘላ ዓለም ብፍልስፍና ምሲላ፣ ብሃይማኖት፣ ብዝተፈላለየ ኣጋንንቲ ብዝዘርግሕዎ ፍልጠታት፣ ብኢንተርነታት፣ ብዩትዩብ፣ ብፌስቡክ፣ ብመጻሕፍቲ፣ ብመማህራን፣ ብጉግል ሰብ ይጠፍእ ኣሎ። ኣብ ኢዱ ታች ብዝገብሮ ሞባይላት ኩሉ ሰብ ይጸድፍ እዩ ዘሎ። እምበር እዚ ውድቀት እዚ ካበይ እዩ ጀሚሩ? ካብ ዘፍጥረት ምዕራፍ 3 ካብ 1 እስካዕ 7። እቲ መልኣኽ ብርሃን መሲሉ ንሄዋን ዘስሓታ ዲያብሎስ ተመን፣ እቲ ገበል ሕጂ ብብዙሕ ዘዋፈሮም ናቱ መልእኽተኛታት ኣብ ቤት ትምህርቲ ኣለዉ፣ ኣብ ቤተ መንግስቲ ኣለዉ፣ ኣብ ጎረባብትኻ ኣለዉ፣ ኣብ ኢንተርነት ኣለዉ፣ ኣብ ዩትዩብ ኣለዉ፣ ኣብ ፌስቡክ ኣለዉ፣ ብድራማ፣ ብቲቪ ኣቢሎም ብዝተፈላለየ ንቆልዑ ብዝስሕብ እናገበሩ ኣብኡ ድማ ሕውስ ኣቢሎም ናይ ኣጋንንቲ ምስ ጋኔን ምስ ሸይጣን ክሰማማዕ ሎሚ ብብዙሕ ተባላሒቶም ኣለዉ። ብፖርኖግራፊ፣ ዝተፈላለየ ርኽሰት። ኣታ ወለዶ ሚሌንያል እትበሃል ወለዶ ኣብ ሓደጋ ከም ዘለኻ ነግረካ ኣለኹ። ዝሰልጠንካ ዝመሰለካ ሸይጥንካ ከም ዘለኻ ፍለጥ፣ ፍለጢ። ብፍላይ ካብ 1960 ጀሚሩ ኣናርኪዝም፣ ቀይዲ በተኽ፣ ሬቮሉሽን፣ እምቢ፣ ዓመፅ ካብ በዓል ኣሜሪካ ዝተበገሰ ሴክስ ሬቮሉሽን፣ ኣናርኪዝም፣ ዝተፈላለየ ከምኡታት፣ ክሕደት፣ ዳርዊኒዝም፣ ሴኩላሪዝም፣ ራሽናሊዝም፣ ብፍላይ ካብ 19 ክፍለ ዘመን ኣብ በዓል ጀርመን ዝበቆለ ብዘይካ ብእምሮ ብሓሙሽተ ህዋሳት ብኻልእ ኣይንቕበል ኢና ኢሉ ንእምነት ዝደርበየ ንመፅሓፍ ቅዱስ ከዓ ዝኸሓደ ካብኡ ጀሚሩ እናሳዕረረ እናሳዕረረ በብግዚኡ ዝተንስኡ ፈላስፋታት ሓሶት ፍልስፍና ጥዊዊ ኣቢሎም ካብ ቁልዕነቱ ንሰብ ኣብ ርእሱ ዝፀሓፍዎ ካብኡ ክወፅእ ክሳዕ ዘይክእል ብኡ ተዓሊሙ ከም ዝዓቢ እናገበሩ ዘጥፍእዎ። ስለዚ ካበይ ጀሚሩ ጸረ ክርስቶስ? ካብ ዘፍጥረት ምዕራፍ 3 ንሄዋን ካብ ኣምላኽ መሰሸፈታ ኣእምሮኣ ምስ ሓበለ ሎሚ ብዝተፈላለየ ፍልስፍና ዝሕብሉኻ ዝሓባብሉኻ መሊኦም እዮም። ንስኻ ድማ ተጉስዖ ተጉስዕዮ። ገሊኹም ከይተፈለጠኩም ትውሕጥዎ እሞ ሞት ይኹነኩም። እምበር ስጋን ነፍስን መንፈስን እናርከሰ ፍትወት ስጋ ክህልወካ፣ ገንዘብ ከተፍቅር፣ ብዓለም ክትከብር፣ ኣምላኽ ዘይብሉ፣ ሓቂ ዘይብሉ፣ ሞራል ዘይብሉ፣ ስርዓት ዘይብሉ፣ ንጽህና ዘይብሉ፣ ወግዒ ዘይብሉ ወለዶ ክትከውን ዝገብር መንፈስ ብኹልንትናኻ ከቢቡካ ኣሎ። ልክዕ ከምቲ ዓሳ ኩልንትኑ ብማይ ዝተኸበበ፣ በዚ ፍልስፍና ዝተኸበበ ወለዶ ዘለኻ ንዓኻ ነግረካ ኣለኹ። ቀዳማይ እምበኣር ኣረጊት ሰብ ወኪል ሰይጣን እዩ እሞ፣ ኣረጊት ሰብ ተባሂሉ ዘሎ ካብ ሄዋን ምስሓት ጀሚሩ ብኣዳም ናብ ኩሉ ዝሓለፈ፣ ሮሜ ምዕራፍ 5 ካብ 12 ክሳብ 14 ናብ ኩሉ ሰብ ናብ ዓለም ኣትዩ። ብኣረጊት ሰብ ወኪል ሰይጣን ንሱ ድማ ኣብ ሰብ ይዓዪ። ንሓሶት ክትምነ፣ ርእስኻ ክትፈቱ፣ ሰልፍ ሰንተርድ፣ ሰልፍ ፕሌዠር ክትከውን ዝገብር፣ መስቀል ክትጸልእ ዝገብር። ሎሚ ከይተረፈ ቤተ ክርስቲያን ጸላእቲ መስቀል ኮይኖም ዝሰብኩ ናይ ሸይጣን ወኪላት ኣብ ቤት ኣምላኽ ኣለዉ። ብዙሓት ጸላእቲ መስቀል ኮይኖም ይመላለሱ እዮም ኢሉ ፊልጵ 3:18 ክሳብ 21። ኣምላኾም ከብዶም፣ ሓሳቦም ናይ ምድሪ፣ ክብረቶም ከ ኣብ ነውሮም። መን? ንኣመንቲ። ካልኣይ ጢሞቴዎስ ሳልሳይ ምዕራፍ ከ ፈተውቲ ርእሶም፣ ፈተውቲ ገንዘብ፣ ፈተውቲ ከብዶም፣ ናይ ሰብ ዘይግድሾም ጨካናት፣ ኩሉ ሳዕ ዝመሃራ ናብ ፍልጠት ሓቂ ክበጽሓ ዘይክእላ ንስ ዝማርኹ ኣመንዝራ ወለዶ፣ ዘማዊ ወለዶ። እምበኣር እቲ ቀዳማይ ናይ ሸይጣን ኣረጊት ሰብ ወኪል ምግባር እዩ። ኣርባዕተ ስጉምትታት። እቲ ቀዳማይ ኣረጊት ሰብ እዩ። እቲ ካልኣይ በበይኑ ሰይጣናዊ ፍልስፍናታት ኣብ ኣሜሪካን ኣብ ኤውሮጳን። ንሓደ ኮሊን ዳይ ዝበሃል ኣገልጋሊ ሓደ ግዜ እናጸለየ ከሎ ኮሊን ኢልዎ፣ ንህዝብኻ ስሒትዎ ዘሎ ፈሊጥካ ዶ? ኣይፈለጥኩን። እንታይ እዩ ጎይታ ኢልዎ። ዳርዊኒዝም፣ ሰብ ኣሜባ እዩ መጺኡ፣ ሓሳዊ ላየር፣ እግዚኣብሔር እዩ ፈጢርዎ። ካብ ኩሉ ፍጥረት ፍሉይ ገይሩ ከዓ ፈጢርዎ። ሓሳዊ መዳናገሪ። ድሓርከ ፍጥረት ባዕላ እያ መፅያ ዝብል ከዓ ዘ ቢግ ባንግ ቲዮሪ ከዓ መፅዩ። ሓሶት። እግዚኣብሔር ሰማይን ምድርን ፈጢርዎ። ባዕሉ ኣይመፅን እዩ። ስርዓት ዘለዎ፣ ጥበብ ዘለዎ፣ ብዝተፈላለየ መንገዲ ሕጉ ሓልዩ ዝኸይድ ፍጥረት ባዕሉ ይመፅን እዩ። ሓሶት። ላይ፣ ዲሞኒክ። ራሽናሊዝም፣ ብኣእምሮ ጥራይ ብምርመራ ዝመፅእ እንታይ ማለት እዩ? እምነት ዘይብሉ፣ ተመራሚርካ እትረኽቦ ጥራይ። ሂማኒዝም፣ ሰብ እዩ ልዕሊ ኩሉ፣ ካልእ ብልዕሊኡ የለን። ሓሶት። ኖ ጎድ፣ ኦንሊ ማን፣ ኣምላኽ የለን፣ ሰብ ጥራይ። ሰኩላሪዝም እንታይ ማለት? ኖ ሪሊጅን፣ በብናቱ ዝፈጠሮ እዩ ባዕሉ ሰብ። ስለዚ ኩሉ ብሃይማኖት ኣይትፈላልዮ፣ ቶለሬት፣ ከም ዘለዎ ተቐበል። ሓሶት። ብዘይካ የሱስ ሓቂ የለን። እቲ ሓቂ ኣብ የሱስ እያ ዘላ። ሓራ ክትወፅእ ክርስቶስ እዩ ሓራ ዘውፅኣካ። ኣይትስሓት። ኣነ ጥራይ እየ እቲ መንገዲ፣ እቲ ሓቂ፣ እቲ ህይወት ዝበለ የሱስ እዩ። ዶንት ኮምፕሮማይዝ፣ ኣይተማሳምስ። ሰኩላር ሂማኒዝም፣ ኦንሊ ወርልድ ማን፣ ዓለምን ሰብን ጥራይ። ሓሶት። ሸይጣውንቲ ደኣ የምልኾ ከይህሉ ዮጋ ሜዲቴሽን እናገበሩ፣ ናይ ኢስተርን ሪሊጅን ኣብ ገዝኦም ኣትዩ፣ ኣብ ቤት ፅሕፈቶም፣ ኣብቲ ካምፓኒኦም ኣትዩ፣ ኣጋንንት ምስ ኣጋንንቲ ደኣ ይውዕሉ ከይህሉ። እንዳይ ቆሎሴ ምዕራፍ 2 17 18፣ ሓደ እኳ ትሕትና ብዝመስል ብስግደት ንመላእኽቲ፣ መልኣኽ ርኤ፣ ገለ ብርሃን ርኤ፣ ሉሲፈር ሸይጣን፣ ንሱ ኣብ ዘይረኣዮ ነገር እናተሓወሰ ብኣእምሮ ስግኡ ዝንፋሕ ነቲ ዓስቢ ዓወት ኣይዘርፍኩ። ርኤ፣ ሓሊመ፣ ረኺበዮ፣ ተራኺበ። ሰውልሽ፣ ነፍሳዊ። ጎይታ ግን ኣብ መንፈስና እዩ ዝሓድር። ንመንፈስና ምዉት ዝነበረ ህያው ገይሩ ብርሃን ሂቡ ብኣእምሮ ብምስትውዓል ክንነብር እዩ። ሓጢኣት ክንጸሊ እዩ ዝገብር። ስማዕ፣ ስማዕ፣ ስምዒ። ኖ ኣብሶሉት ትሩዝ፣ ሓቂ ዝበሃል የለን። ሓሶት፣ ፈጺሙ ሓሶት እብለካ ኣለኹ። ላይ ከይትታለል ኣታ ወለዶ። ስለዚ ኣብ ክንዲ ግዝኣት ኣምላኽ ግዝኣት ሰብ ኮይኑ በዚ ፍልስፍና እዚ ኣብ ክንዲ ንፈጣሪ ንፍጡር ማዘር ኔቸር፣ ኣታ ሓሳዊ ማዘር ኔቸር ኢልካ ተምልኽ። ከምኡ እንዲዮም ዘምልኹ ዘለዉ ብሽም የሱስ ክርስቶስ። ዲያብሎስ መንፈስ እዩ ማዘር ኔቸር። ኣብ ክንዲ ሕጊ ኣምላኽ ሕጊ ሰብ፣ ኣብ ክንዲ ቃል ኣምላኽ መሰል ሰብ፣ ርእይቶ ሰብ፣ መሰል ዲሞክራሲ ኣልዕል ኣቢሎም ቃል ኣምላኽ ልዕሊ ኩሉ። ርእይቶ ሰብ። ቤተ ክርስቲያን ከ ሎዶቅያ እንታይ ማለት ድዩ? ሎዶቅያ ንመሰል ሰብን ንርእይቶ ሰብን ክትሕሉ ትውዕል። ውድቕቲ፣ ኣይሞቕ ኣይዝሕልቲ፣ ጡፍ እትበሃል። ቀዳማይ ሕጊ ሰብ፣ ካልኣይ ግዝኣት ሰብ፣ ሳልሳይ መሰል ሰብ፣ ራብዓይ ርእይቶ ሰብ ሒዝካስ ጠጣው። ንክርስቲያን ዘስሓተ፣ ንሓዳራት፣ ንስድራ ቤታት፣ ንወላድን ውሉድን ዝበታትን ዘሎ መንፈስ፣ መልኣኽ ብርሃን ዝመስል፣ ኣብ ልዕሊ ቃል ኣምላኽ ዝዕበ፣ ንስጋ መሰል ዝህብ፣ ንቆልዓ መሰል ዝህብ እሞ ምስ ስድራ ቤቱ ዘባእስ፣ ስዲ፣ ደፋር ዝገብር፣ ንሰበይቲ መሰል ዝህብ እሞ ሓዳር ክጋጮ መራሕን ተመራሕን ዘይብሉ፣ ርእስን ስጋን ዘይብሉ ዝገብር ስፒሪት ናይ ጸረ ክርስቶስ ፍልስፍናታት ካብ 19 ክፍለ ዘመን ቅድሚ 100 ዓመት ኣቢሉ ኣብ ጀርመን፣ ድሓር ኣብ ፈረንሳ ዝሳዕረረ፣ ኣብ 20 ክፍለ ዘመን ኣብ 60ታት፣ 70ታት፣ 80ታት ኣብ ኣሜሪካ ዝሳዕረረ፣ ክሳዕ ሕጂ ኸዓ ናብ ካልኦት ሃገራት እናለሓመ እናሳዕረረ ዝኸይድ ዘሎ። ከም ሳዕቤን ኣብ ኤውሮጳ ኣብያተ ክርስቲያናት ናብ መሳጊድ፣ ናብ ክላባት፣ ናብ ኣብያተ ትልሂታት ክሳዕ ዝልወጥ ኮይኑ ዘሎ። ስማዕ፣ ኣስተውዕል እብለካ ኣለኹ። ኣብ ዙርያኻ ዕዙም ኣይትኹን፣ ዕዝምቲ ኣይትኹኒ። ሳልሳይ ካብቶም ኣርባዕተ ስጉምትታት ናይ ነፍሲ ድጉል ሓይሊ፣ ሶሊሽ። ነፍሲ ብመንፈስ ክትምራሕ እዩ ኣምላኽ ፈጢርዋ። ነፍሲ መንፈስ ተሞይቱ ኣብ ነፍሲ ስልጣን ዘለዎ ሸይጣን እዩ። ስለዚ ናብ ጎይታ ከይመፁ መንፈሶም ምውት እዩ። ነፍሶም ሕጂ ክምዕብል ዝገብር ዘሎ ሸይጣን ብዝተኻእለ ጥበባቱ ናይ ነፍሲ ድጉል ሓይሊ ክልቀቕ፣ releasing the power of the soul፣ ብዝተፈላለየ ብልሓታት፣ ትምህርትታት እናማዕበለ ዝግበር ዘሎ። እዚ ኸዓ ብሰይጣናዊ ኣስተንትኖ፣ ሜዲቴሽን፣ ዮጋ፣ ትራንስ ሜዲቴሽን፣ ምስ ኣጋንንቲ ብምርኻብ፣ ኤሌክትሮኒክስ ብዘማዕበሎ ነገራት ነእምሮኻ እናብልሐ እናብልሐ እናብልሐ፣ ነፍሲ ወከፍ ዋላ ቆልዓሲ ነዛ ሞባይል ሂብካዮ ሓለፋኻ ተዓጻጸፍ፣ ኩሉ ዝፈልጥ፣ ቀልጢፉ ክበልሕ ዝገብር። ወደይ በሊሕለይ ትብል ኣለኺ። ወድኺ ንክሕደት ገጹ እዩ ዝኸይድ ዘሎ። ወድኻ ናብ ጥፍኣት ገጹ እዩ ዝኸይድ ዘሎ። እምቢ ተዘይሉካ ኣይበለን በለን። ነፍሲ እያ ትምዕብል ዘላ፣ መንፈስ ይኮን። ነቲ ናይ ቃል ኣምላኽን ንቃል ኣምላኽን ዘስተናዕቕ፣ ዘናእስ፣ ሕሱር መንፈስ፣ ሶሊሽ ዝገብር። By empowering and by letting the latent power of the soul to be released, developing it against the agenda of the Almighty God. ኣንጻር እቲ ልዑል ኣምላኽ ዝስለፍ ነፍሳዊ ስሩ ኢንተርነት፣ ከምቲ ዝበልኩኹም፣ ጉግል፣ ፊልምስ፣ ድራማ፣ ካርቱን፣ ቲቪ፣ ዩቲዩብ፣ ፌስቡክ፣ ኮምፒውተር፣ ፓድ፣ ሞባይል እናገበረ የቀላጥፎ እዩ ዘሎ። እዚ ቆሎሴ ዘንበብኩልኩም እሱ እዩ። መበል ራብዓይ፣ እዚ ኣብ ላዕሊ ዝገለጽናዮ ፍልስፍናታት፣ እዚ ዘመን ኣምጺዎ ዘሎ ሳይንሳዊ ምዕባለታት፣ ነቲ ኣረጊት ሰብ ዘማዕብል፣ ብፍልስፍና ሰብ፣ ብጥበብ ሰብ፣ ብሕጊ መንግስቲ ኣቢሉ፣ ብሕጊ ሰብ፣ ብባህሊ ሰብ ኣቢሉ፣ ኣብቲ ህይወት ሰብ፣ ኣብቲ ስርዓት ሰብ ኣትዩ፣ ኣብቲ ማሕበረሰብ ስለ ዝሰረፀ፣ ንቓል ኣምላኽ ወጊዱ፣ ንዓመፅ፣ ንህልኽ፣ ንትምኒት ስጋ፣ ንሓጢኣት፣ ንመሰል ሰብ፣ ዘደንፍዕ፣ ንስርዓት ኣምላኽ ወጊዱ ድማ ስዲ ልቂ ዝሰድድ ገይርዎ ኣሎ፣ ክኸይድ ገይርዎ ኣሎ። ውፅኢት ናይዚ ኩሉ እንታይ እዩ እምበኣር? ኣብ ዓለም ኣፖስታሲ፣ ውድቀት፣ ንፀረ ክርስቶስ፣ ነቲ ሎውለስ መራሒ፣ ሕጂ መንፈስ ቅዱስ ምስ ቤተ ክርስቲያን ኮይኑ ዝኽልክሎ ዘሎ ምስ ቅዱሳን፣ ድሓር ግን እቲ መንፈስ ቅዱስ ካብ ማእከል ቅዱሳን ምስ ተፀርገ ክሳዕ ዝፅረግ ዝፅበ ዘሎ፣ ድሮ እኳ ሰራውሩ ዘርጊሑ ዝሰርሕ ዘሎ ኣንቲክራይስት ስፒሪት። ስማዕ፣ ስምዒ። ካልኣይ ተሰሎንቄ ካልኣይ ምዕራፍ ካብ 3 ስጋዕ 8፣ መፅሓፍ ምሳሌ፣ ሓጢኣቱ ዘይፀሓፅበስ ኣነ ንፁህ እየ ዝብል፣ ኣቦኡ ዝረግም፣ ነዲኡ ከዓ ዘይምርቕ ወለዶ። ስማዕ፣ ኮራርምቱ ከም ጨካን በላዕ ሰብ። ካልኣይ ጢሞቴዎስ፣ ጨካናት፣ ተፋኽነንቲ፣ ካብ ንኣምላኽ ምፍቃር ኣዕዚዞም ተድላ ዝፈትዉ፣ ሕሱማት፣ ኣብ ቤት ኣምላኽ ከይተረፈ። ካልኣይ ጢሞቴዎስ ከዓ ኢለኩም እዩ። ኣብ ራእይ ዮሃንስ ሎዶቅያ ቤተ ክርስቲያን ኢለኩም እዩ። እሞ ምሳሌ ምዕራፍ 30 ካብ 11 ክሳብ 14 ኣንብቦ። ካብዚ ስጋዊ፣ ሰብኣዊ፣ ምድራዊ፣ ዓለማዊ፣ ሰይጣናዊ ፍልስፍናታት ተበጊሶም ዋጋ ሰብ ብመለክዒ ኣምላኽ ዘይኮነስ ብመለክዒ ሰብን ፍልስፍናኦምን ስለ ዝዓቀንዎ፣ ኣብቲ ድኹም ዓቕሚ ዘይብሉ ወገን፣ ማለት ቀዳማይ ኣብ ዘይተወልዱ ህፃናት፣ ዘይተገብአ ምንፃል ቆልዑ፣ ኣቦርሽን ይፈቕዱ፣ ህይወት ዋዛ ገይሮም ዝርዩ፣ ነቲ ኣምላኽ ዝፈጠሮ ኣብ ከርሲ ዲኡ መስተንክርን ድንቅን ጌርካ ፈጢርካኒ፣ ገና ኣብ ከርሲ ደይ ከለኻ ፈለጥካኒ ዶ ኣይኮነን ዝብል መዝሙር ዳዊት 139። ሰብ ፍጥረት ክብሪ ኣምላኽ እዩ። ብሽም የሱስ ክርስቶስ ፍልስፍናኦም እዩ ኣቦርሽን ክፈቕዱ ገይሩ፣ ቆልዑ ክንፀል፣ ህይወት ዘለዎ ወላ ሓንቲ ከም ዘይኮነ። ኣሜሪካ፣ ኤሮጳ፣ ደቂ ጋንንቲ፣ ደቂ መርገም። ካልኣይ ኣብ ኣረግቶት ብዕድመ ዓበይቲ ድማ ድንጋፅ ዘይብሉ፣ ርሕራሐ ዘይብሉ፣ ሞራል ዘይብሉ፣ ዘይተገብአ ምኽልካል መድሃኒት፣ ምኽልካል ደጋፊ ህይወት፣ ላይፍ ሳፖርተር፣ ምኽልካል መግቢ እናገበሩ ዕድሚኦም ከም ዝቁፀ ዝገብሩ ጨካናት። ሳልሳይ ኣብቲ ድኹምን ዘይወዲ ዓድን ኣብቲ ካልእ ዝሕብሩ ዜጋን ናይ መድሃኒት፣ ናይ ክንክን፣ ናይ ሓኻይም ዓለታዊ ሌላን ጉሌላን ከዓ ይገብሩ። እዚ እናገበሩ ነቲ ፍጥረት ኣምላኽ፣ ነቲ ክብርቲ ህይወት ኣብ ኢድ ሰብ፣ ኣብ ውሳኔ ሰብ፣ ኣብ ዋጋ ዕዳጋ ክትወድቕ ገይሮምዋ ኣለዉ። ብህይወት ሰብ ዘላግፁ ኣብ ዙርያና ትርኢ ትሰምዕ። ብሽም ትምህርቲ ይኮነ ንብለካ ኣለኹ። ሞራል ቫልዩ፣ ሂማን ቫልዩ፣ ሶሻል ቫልዩ ክጠፍእ ዝገብሩ ውፅኢቱ እምበኣር እዚ እዩ። ካልእ ከ ንሓድሕድካ እናጋጮኻ ምብላፅ፣ ንሓድሕድካ እናጋጮኻ ምብላፅ፣ ሶሪ፣ ምብላፅ፣ ኮንስፒራሲ ቲዮሪ እናገበሩ፣ እቲ ሓደ ምስቲ ሓደ ከም ዝራፀም እናገበሩ ሰብ ክጠፍእ ይገብሩ። ኣብ ጆርጅያ ትበሃል ናይ ኣሜሪካ ሃገር ኣብ ሓደ እምኒ ተፀርበ ህዝቢ ዓለም ክሳዕ 5 ሚልዮን ጥራይ ክጎድል ኣለዎ ስለ ዝብሉ፣ እዚ ሕቡእ ኣጀንዳኦም ሰብ ክራፀም እናገበሩ፣ ኣብቲ ዝጎደለ ሽዑ ገንዘብ ክሓትት ከሎ ኣለናልካ እናበሉ፣ መሳርያ እናቐበሉ፣ እቲ ሓደ ምስቲ ሓደ ክራፀም ክመውት። ስማዕ፣ ምድሪ ብመርገም ተመሊኣ ኣላ። ብመርገም ዝመልአ ወለዶ፣ ብመርገም ዝተመልአት ምድሪ ኢኻ ዘለኻ። A generation full of curses, a land filled with curses. ኢሳያስ 60፣ ብርሃንኪ መጺኡ ክብሪ እግዚኣብሔር ከዓ ወፂልኪ እሞ ተንስእ ብርሂ። እንሆ ጸልማት ንምድሪ፣ ጣቓ ንገርህታት፣ ንህዝብታት፣ ጣቓ ንህዝብታት የጎልብቦም። ግናኸ እግዚኣብሔር ኣብ ልዕሊኻ ክወፅእ፣ ክብሩ እውን ኣብ ልዕሊኻ ክረአ እዩ። ኣህዛብ ናብ ብርሃንኪ፣ ነገስታት ከዓ ናብ ጸዳል ምብራቕኪ ክመፅኦም። ቤተ ክርስቲያን ተንስኢ፣ ብራህ፣ ነቲ ሓቂ ደው ኢልካ ሓዞ፣ ስለ ጽድቂ ደው በል፣ ንክርስቶስ ኣንጸባርቆ፣ ኣድምቆ። ኣዘርዋይስ ተጋጊኻ ኣለኻ፣ ስዒድካ ኣለኻ። ምድሪ ጸልማት፣ ኣህዛብ ጣቓ ኣጎልቢብዎም ኣሎ። ምድሪ ሓጢኣት ከቢድዋ ራዕራዕ ትብል ኣላ። ከም ቴንዳ ኣብ ልዕሊኡ ዝተጻዕነ እሞ ሰሰይ ሰሰይ ዝብል ኢሳያስ 24 ክትወድቕ ራዕ ክትብል ቀሪባ ኣላ። ኢሳያስ 24 ካብ 16 ክሳብ 20። ኤርምያስ 23 ካብ 9 ክሳብ 10 ኸ ብዛዕባ ነቢያት ክዛረብ ከሎ እንታይ ይብል? ብምኽንያት ቅዱስ ቃላቱ ከም ስኹር፣ ከምቲ ብወይኒ ዝመልኾ ሰብኣይ ኮንኩ። እቲ ሃገር ብዘመውቲ መሊኣ፣ ብሰሪ መርገም ከዓ እቲ ሃገር ትሓዝን ኣላ። መጓሰይ በረኻ ነቐጸ፣ ጉዮኦም እኩይ እዩ፣ ሓይሎም ከዓ ሰናይ ኣይኮነን ይብል። እምበር እዚ ቆሎሴ ዘንበብናዮ ኣስተውዒልካዮ እንተ ደኣ ኾንካ፣ ደጊም ከምቲ ንጎይታና ክርስቶስ እተቐበልኩሞ ከምኡ ኢልኩም ብኡ ተመላለሱ። ኣብኡ ተሰሪትኩምን ተሃኒጽኩምን ብምስጋና መሊእኩም ከምቲ ተምሃርኩሞ ኾንኩም ብእምነት ጽንዑ። ከም ናይ ክርስቶስ ዘይኮነ ብልማድ ሰብ፣ ከም ምህሮ ቁልዕነት እዛ ዓለም እዚኣ ብጥበብ ወይ ፍልስፍና ዓለምን ብኸንቱ ምጥባርን ሓደ እኳ ከይማርኸኩም ተጠንቀቁ። ዝወድሓንካ፣ ዝወድሓንኪ። ኣሜን።